ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ? ንውዕሎ ቱር ዲ ፍራንስ 2025 መበል 11 መድረኽ ዝድህስስ ትሕዝቶ ሒዘ ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊ ኦሎምፒካዊ ቢንያም ግርማይ ዝሳተፎ ዘሎ ቱር ዲ ፍራንስ ትማል ሰሉስ ኣብ ዕረፍቲ ድሕሪ ምውዓሉ ሎም ረቡዕ ዘካየዶ መበል 11 መድረኽ ውድድር ቀጺሉ ነይሩ። ናይ ሎም መድረኽ ደሓን ደረጃታት ዓቐታት ዝተኣንገደላ ንናይ ሽኳ ተቐዳደምቲ ድማ ከተርብሕ እትኽእል ጸወታ እያ ነይራ። እዛ መድረኽ ተጻወቲ ከሎ ጌና ከም በዓል ናይ ኣስታና ባለሪኒ፣ ናይ ጃኮ ኣልዑላ ማውሮ ሽሚድ፣ ናይ ኤክስ ሞቢሊቲ ኣብርሃምን ሰብ ዝፈጸሙ መጥቃዕቲ ነታ ብከም ዮናታን ሚላን ካልኦት ተቐዳደምትን ዝተኻየደላ ዘይዕዉት መጥቃዕቲ መልሲ ብምሃብ ማሕዲጋ ተዓዝረት። ጸወታ ንክዛዘም 116 ኪሎ ሜትር ምስ ተረፎ ቤልጅማዊት ክለብ ኢንተርማርሼ ኣብ ቅድሚት ምውጻእ ንዓባይ ጉጅለ ክስሕባ ትጅምር። እንተኾነ ዓባይ ጉጅለ ካብታ ንባለሪኒ፣ ሽሚድን ኣብርሃምሰን ሒዛ ዝነበረት መራሒት ጉጅለ ብናይ 1 ደቂቕ ድሒራ ጸወታ ትቕጽል ነበረት። ብድሕሪ እዚ ሰለስተ ፈረንሳውያን ተቐዳደምቲ፣ ክልተ ናይ ዴክታሎን ብርተት ክሌመንት ከምኡ ድማ ባስቴን ትሬንሾን፣ ሓደ ድማ ማቴዎ ቨርቸር ናይ ቶታል ኤነርጂስ መጥቃዕቲ ብምክያድ ኣንፈቶም ናብ መራሒት ጉጅለ ኣቕንዑ። ኣብዚ ግዜ እዚ ኣርባዕተ ጉጅለታት ክፍጠራ ከለዋ ካብ መራሒት ጉጅለ 45 ካይታ ዝደሓረት ነዞም ኣቐዲምና ዝጠቐስናዮም ተቐዳደምቲ ዝሓቖፈት ካልኣይቲ ጉጅለ ንከም በዓል ቶማስ ካብ ኮፊዲስ፣ መህብልበርገር ካብ ሞቪስታር፣ ሜሩሲ ካብ ኣልፐሲን ከምኡ ድማ ቤን ስዊፍት 55 ካልኢታት ድሒሮም ሳልሰይቲ ጉጅለ ክኾኑ፣ ዓባይ ጉጅለ ድማ ብናይ 1 ደቂቕን 15 ካልኢታትን ድሒራ ትስዕበን። ጸወታ ንክዛዘም 97 ኪሎ ሜትር ምስ ተረፎ ራብዒትን ሳልሰይትን ጉጅለታት ክሕወሳ ከለዋ፣ ጸወታ ንክዛዘም 70 ኪሎ ሜትር ምስ ተረፎ ናይ ሊድል ትሬክ ሳይሞን ኩን፣ 68 ኪሎ ሜትር ምስ ተረፎ ድማ ቫንደርፖል ብዝፈጸሞ መጥቃዕቲ ካብ ዓባይ ጉጅለ ወጺኦም ተዓዝሩ። 62 ኪሎ ሜትር ምስ ተረፎ ብዝሒ ናይዘን ጉጅለታት ናብ ሰለስተ ክዓቢ ከሎ፣ ኣብታ ቀዳሚት ጉጅለ በርጉድን ራይትን ነታ ዝሃደመት ጉጅለ ክሕወስዎም፣ ካብታ መራሒት ከኣ 50 ካልኢታት ዝደሓረት ንከም ቫን ኣርት፣ ላውርሰን፣ ቫንደርፖልን ዲላይንን ሲመንስን ዝሓዘት፣ ከምኡ ድማ ዓባይ ጉጅለ ብ1 ደቂቕን 15 ካልኢታትን ትስዕበን። ጸወታ ንክዛዘም 58 ኪሎ ሜትር ምስ ተረፎ፣ ማለት ኣብ መበል 97.3 ኪሎ ሜትር ኣብዛ መድረኽ ተዳልያ ዝነበረት ናይ ነጥቢ ተውህብ ማለት ኢንተርሚዲየት ውድድር ክስራዕ እንከላ፣ ኖርዌጃዊ ተቐዳዳማይ ኖርዌጃዊት ክለብ ኡኖ ኤክስ ሞቢሊቲ ጆናስ ኣብርሃምሰን ረቲዑ ሕንጻጽ ብምስጋር 20 ነጥቢ ክእክብ እንከሎ፣ ዮናታን ሚላን መበል 12 ተርታ ብምእታው ኣርባዕተ ነጥቢ ክእክብ፣ ቢንያም ግርማይ ድማ መበል 13 ደረጃ ብምሓዙ ሰለስተ ነጥቢ ረኺቡ። ጸወታ ንክዛዘም 56 ኪሎ ሜትር ምስ ተረፎ ዓባይ ጉጅለ ካብ መራሒት ጉጅለ ብናይ 2 ደቂቕን 35 ካልኢታትን ግዜ ብምድሓራ ጸወታ ኣብ መንጎ ቀዳመይትን ካልኣይትን ጉጅለ ኾነ። ጸወታ ብኸምዚ እናቐጸለ መድረኽ ንክዛዘም 19 ኪሎ ሜትር ፍልልይ ናይዘን ሰለስተ ጉጅለታት ድማ ብኸምዚ ዘለዎ እናቐጸለ ቁጽሪ ተቐዳደምቲ ናይታ ክትቅልስ ዝወዓለት ጉጅለ ካብ ኣርባዕተ ናብ ሰለስተ ወረደ። ባለሪኒ ናይ ኣስታና ነፈደ ናይታ ጉጅለ ክጻወር ኣይከኣለን ኣዝለቐ። ምስ ግዜ ኸኣ ተቐዳደምቲ ማውሮ ሽሚድን ጆናስ ኣብርሃምሰን ብምትራፎም እናተበራረዮም ናብ ፍጻሜ ኪሎ ሜተራት በጺሖም። ካብ ዝስዕቦም ዝነበራ ጉጅለታት ንዖም ዝሃደነ ቫንደርፖል ጥራይ ነይሩ። እዚ ሆላንዳዊ ተቐዳዳማይ መጥቃዕቲ ዝፈጸመሉ ኸኣ ጸወታ ንክዛዘም 8.9 ኪሎ ሜትር ምስ ተረፎ እኳ ተነበረ፣ ውህደት ናይቶም ኣብ ቅድሚት ዝነበሩ ተቐዳደምቲ ግን ሓያል እዩ ነይሩ። ጸወታ ንክዛዘም 4.3 ኪሎ ሜትር ምስ ተረፎ ሻምፒዮን ዓለም ታዴጅ ፖጋቻር ብምውዳቑ ካብ ዓባይ ጉጅለ እኳ ተደሓረ፣ ከም በዓል ቤን ሂለይ፣ ቬንጌጋርድ፣ ሬምኮ ኤቨኖፐልን ካልኦትን ዝነበራ ጉጅለ ነቲ ዝተፈጥረ ሕማቕ ኩነት ናብ ረብሖኦም ንክቕይሩ ኣይመረጹን። ፌር ፕሌይ ብምምራጽ ከኣ ክሳብ 2.5 ኪሎ ሜትር ዝተርፎ ተጸበይዎ፣ ንሱ ኸኣ ኣርከቦም። ናብ ቀዳመይቲ ጉጅለ ክንምለስ ተቐዳደምቲ ማውሮ ሽሚድን ጆናስ ኣብርሃምሰን ናብ ናይ መወዳእታ ሕንጻጽ ይጠማመቱ። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ከኣ ጆናስ ኣብርሃምሰን ካብ ኡኖ ኤክስ ሞቢሊቲ ንዕኡ ንክለቡን በኹሪ ናይ ቱር ዲ ፍራንስ ዓወት ብምዝጋብ ንውድድሩ ክዕወተሉ ከሎ፣ እዚ ኖርዌጃዊ ንውድድሩ ኣብ ሰዓት 48.16 ኪሎ ሜትር እናረገጸ ብ3 ሰዓታትን 15 ደቂቕን 56 ካልኢታትን እዩ ተዓዊቱ። ካልኣይ ስዊዘርላንዳዊ ማውሮ ሽሚድ ካብ ቲም ጃይኮ ኣልዑላ፣ ሳልሳይ ከኣ ሆላንዳዊ ተቐዳዳማይ ቤልጅማዊት ክለብ ኣልፐሲን ዴኩኒክ ቫንደርፖል ካብ ዕዉት ሸውዓተ ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ኤርትራዊ ቢንያም ግርማይ ካብ ዕዉት 5 ደቂቕን 32 ካልኢትን ድሒሩ ንውድድሩ መበል 65 ደረጃ ሒዙ ፈጺሙ። ንናይ ሎሚ ዓመት ቱር ዲ ፍራንስ 2025 ኣየርላንዳዊ ተቐዳዳማይ ኣመሪካዊት ክለብ ኤዱኬሽን ኢዚ ፖስት ቤን ሂሊ ብ41 ሰዓታትን 1 ደቂቕን 13 ካልኢትን ቀዳማይ ኮይኑ ብምምራሕ ነታ ብቕድሚ ትማሊ ካብ ፖጋቻር ዝተቐበላ ብጫ ማልያ ዓቂቡ ናብ ናይ ጽባሕ መድረኽ ኣምሪሑ ዘሎ ክኸውን፣ ካልኣይ ፖጋቻር 29 ካልኢታት ድሒሩ፣ ሳልሳይ ከኣ ሬምኮ ኤቨኖፐል 1 ደቂቕን 29 ካልኢታትን ድሒሩ ዝኽተሎም ዘሎ ተቐዳዳማይ እዩ። ኣብ ናይ ነጥቢ ኢጣልያዊ ዮናታን ሚላን ሎሚ ብዝረኸበን ኣርባዕተ ነጥብታት ሓጊዙ መሪሕነቱ ብ231 ነጥቢ ክድርዖ ከሎ፣ ካልኣይ ፖጋቻር ብ163 ነጥቢ፣ ሳልሳይ ቫንደርፖል ብ156 ነጥቢ፣ ቢንያም ከኣ ብ154 ነጥቢ ራብዓይ ተርታ ሒዙ ኣሎ። ኣብ ናይ ዓቐበት ሌኒ ማርቲነስ ካብ ባሕሬን ቪክቶሪየስ ብ27 ነጥቢ መራሒ ዘሎ ክኸውን፣ ኣብ ናይ ብሉጽ መንእሰይ ከኣ ቤን ሂል እዩ ቀላሲ ዘሎ። ብጋንታ ክለብ ቲም ቪዝማ ኣብ ቅድሚት ዘላ ክትከውን፣ ክለባት UAEን FDJን ከኣ ካልኣይን ሳልሳይን ደረጃታት ሒዘን ይስዕባ። ንመበል 112 ግዜ ዝካየድ ዘሎ ቱር ዲ ፍራንስ 2025 ጽባሕ ሓሙስ ብናይ መበል 12 መድረኽ ውድድሩ ቀጺሉ ክውዕል እዩ። ተቐዳደምቲ ካብ ኣውች ተበጊሶም ኣብ ሃውታካም እተዛዝምን 186 ኪሎ ሜትር ርሕቀት ዘለዋ ውድድር ተጸሚዶም ክውዕሉ እዮም። እዛ መድረኽ ኣብ መበል 93 ነጥቢ እተውህብ ቅጽበታዊ ውድድር ድሕሪ ምስርዓ፣ ብድሕሪ እዚ ተቐዳደምቲ ደናጎኦም ዝስሕላ ሰለስተ ደረጃታት ዘለወን ከበድቲ ዓቐበታት ክሓኹሩ እዮም። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ንሎም ዝተዳለወ ንውዕሎ ቱር ዲ ፍራንስ 2025 መበል 11 መድረኽ ዝድህስስ ትሕዝቶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሰላም።